ሰላም፣ ከመይ ኣለኹም ኩልኹም ተኸታተልቲ ናይዚ ቻነል እዚ? ምሳኹም ዘለኹ ኣቤል እየ። ሎማዓንቲ ከዓ ከምቲ ልሙድ ንኹልና ከዕብየናን ከነቓቕሓናን ከበረታትዓናን ንኽእል እዩ ዝበልኩዎ ኣርእስቲ ሒዘልኩም መፅየ ኣለኹ። ናይ ሎማዓንቲ ኣርእስትና ከመይ ጌርና ርእሰ ተኣማንነት ነማዕብል ንኽእል ዝብል ኣርእስቲ ይኸውን። ብቕልልን ብሕፅርን ዝበለ ቀለልቲ ዝኾና ፕሪንስፕል ሒዘልኩም መፅየ ኣለኹ። ክሳዕ መጨረሻ ምሳይ ክትፀንሑ ዕድመኩም። እምበኣርከስ ሎማዓንቲ ብዛዕባ ርእሰ ተኣማንነት ወይ ከዓ ሰልፍ ኮንፊደንስ ኢና ክንዛረብ። ቅድሚ ናብቲ መደብና ምኻድና ግን ምናልባት ነቶም ንመጀመርያ ግዜ ናብቲ ቻነል ትመፁ ዘለኹም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ፅቐጥዋ፣ ምእንቲ ሓደሽቲ ቪድዮታት ከውርድ ከለኹ ኖቲፊኬሽን ክመፀኩም። ኦኬ፣ እምበኣር ርእሰ ተኣማንነት፣ ሰልፍ ኮንፊደንስ ወይ ከዓ እቲ ርእሰ ተኣማንነት ንብሎ ዘለና ከመይ እዩ? ገለገለ ሰባት ርእሰ ተኣማንነት ምስ ትዕቢት ወይ ከዓ ምስ ድፍረት ዘተሓሕዝዎ ብጣዕሚ ብጣዕሚ ብዙሓት እዮም። ምናልባት ገለገለ ሰባት ኣብ ከባቢኹም ወይ ከዓ ኣብ ቤት ትምህርቲ ብድፍረት ክዛረቡ ወይ ከዓ ብትዕቢት፣ ንዕቐትን ብድዐን ዝተሓወሶ ነገራት ክዛረቡ ሰሚዕኹም ትኾኑ ትኽእሉ ኢኹም። እዞም ሰባት እዚኦም ንርእሶም ርእሰ ተኣማንነት ከም ዘለዎ እዮም ዝኣምኑ። እንተኾነ ግን ከምኡ ኣይኮነን እቲ ሓቂ። እዞም ሰባት እዚኦም ርእሰ ተኣማንነት ዘለዎም እንዳመሰሎም ነቲ ርእሰ ተኣማንነት በዚ ክልተ ነገራት ብትዕቢትን ብድፍረትን ሸፊኖሞ እዮም ዝኸዱ። ትኽክል ርእሰ ተኣማንነት ግን እሱ ኣይኮነን። ርእሰ ተኣማንነት መጀመርያ እንታይ ማለት እዩ? ካበይ እዩ ዝመፅእ? ተፈጥሮኣዊ ምሳና ዝውለድ ነገር ድዩ ወይስ ቀስ ኢልና ምስ ግዜ ነማዕብሎ ነገር እዩ? ዝተፈላለዩ ሰባት ወይ ብዙሓት ሰባት ብሰንኪ ናይ ኣከባቢ ፅልዋ ወይ ብሰንኪ ናይ ኣተዓባብያ ሰልፍ ኮንፊደንስ ወይ ርእሰ ተኣማንነቶም ክጠፍእ ይኽእል እዩ። እንተኾነ ግን ፅቡቕ ነገሩ ቀስ ኢሎም ምስ ግዜ ምስ ተረድኦም ከማዕብልዎ ዝኽእሉ ነገር እውን እዩ። ሎማዓንቲ እዘን ርእሲ እዚኤን ኢና ክንርኢ። ከመይ ጌርና እቲ ርእሰ ተኣማንነትና ኮንሽስሊ ኮነ ኢልና ስቴፕ ባይ ስቴፕ ምስ ፕሮሰስ ከነምፅኦ ወይ ከዓ ክንመልሶ ንኽእል ኢና ዝብል ኢና ክንርኢ። መጀመርያ ግን ርእሰ ተኣማንነት እንታይ ማለት እዩ? እታ ርእሰ ተኣማንነት ትብል ደላስ እንታይ ማለት እዩ? ከምቲ ቃሉ ዝገልፆ ርእሰ ተኣማንነት ማለት ኣብ ነብስና እምነት ምህላው ማለት እዩ። ድሕሪ ርእሰ ተኣማንነት ማለት ኣብ ነብስና እምነት ምህላው ማለት ኮይኑ ኸ እምነት ማለት ከ እንታይ ማለት እዩ? ንሓደ እዚ ሰብ እዚ ብጣዕሚ ይኣምኖ እየ ኢልና ንሓስቦ ሰብ ከመይ ዓይነት ባህሪ ዘለዎ ወይ ከመይ ዓይነት ሰብ ኢና ከምኡ እንብሎ? እስኪ ኢማጂን ግበርዎ እሞ እቲ ንስኹም ትኣምንዎ ሰብ ከመይ ዓይነት ዝበለ ባህሪ ዘለዎ እዩ? ፍሉጥ እዩ። ሓደ ሰብ ይኣምኖ እየ ክንብሎ እንተኮይንና ኣብ ቃሉ ፅኑዕ፣ ዝበሎ ብተግባር ዘሰኒ ዓይነት ሰብ ኢና። ቃሉ ዝሕሉ፣ ቃሉ ዘየዕብር፣ ቃሉ ዘይጠልም ዓይነት ሰብ ኢና እሙን ንብሎ። እንድሕር እዚ ኮይኑ እስኪ ናብ ነብስና ነምፃዮ። እቲ ርእሰ ተኣማንነት ዝብል ንነብስና እሙናት ምዃን እንድሕር ኮይኑ ከመይ ጌርና ኢና ንነብስና እሙናት ንኾን? ሎማዓንቲ እዘን ቀለልቲ ፕሪንስፕል ከርእየኩም እየ። ዝኾነ ሰብ ኣፕላይ እንድሕር ገይርዎን እቲ ውፅኢት እቲ ክረኽቦ ይኽእል እዩ። ንኣብነት ንውሰድ። ገለገለ ሰባት ንነብሶም ቃል ይኣትዉ እዮም። ብስምዒት ተደፋፊኦም ይኾኑ ብርድኢት ብዙሕ ቃላት ይኣትዉ እዮም። ግን መብዛሕትኦም ከዓ ተግባራዊ ስለ ዘይገብርዎ ምስ ግዜ ቃሎም እንዳዕበሩ እንዳዕበሩ ምስ ዝኸዱ ኣብ ውሽጦም ከይተረድኦም ርእሰ ተኣማንነቶም ኮንፊደንሶም እንዳጥፍኡ ይኸዱ። ገለገለ ሰባት ኦይ ኣነስ ከምዚ ክገብር ኣይክእልን እየ፣ ኦይ ንዓይስ ኣይከውንን እዩ እዚ ነገር ክብሉ ሰሚዕኹም ዶ ትፈልጡ ትኾኑ? እዞም ሰባት እዚኦም ብከምዚ ዓይነት መገዲ ዝመፁ ስለ ዝኾኑ እዮም። ሓደ ነገር ክገብርዎ ይጅምሩ ወይ ቃል ይኣትዉ እሞ ወይ ኣብ መፈፀምታ የብፅሕዎን ወይ ኣብ መንጎ ገዲፎም ይኸዱ ወይ ከዓ ይጅምርዎን። ስለዚ ከዓ ቀስ ቀስ እንዳበሉ ከዓ ኣብ ውሽጦም እቲ ርእሰ ተኣማንነት እንዳጠፍአ ይመፅእ። ስለዚ ብኸመይ ኢና ዝጠፍአ ርእሰ ተኣማንነት ክንመልሶ ንኽእል? ንኣብነት ንውሰድ። ንኣብነት ሓደ ሰብ ሰዓ 8 ናይ ንግሆ ናይ ምትሳእ ልምዲ ይህልዎ እሞ ምናልባት እዛ ቪድዮ እዚኣ ምስ ሰምዐ ፅባሕ ሰዓት 4 ክትስኤ ንነብሰይ ኣገዲደ ፅባሕ ሰዓት 4 ናይ ንግሆ ክትስኤ ክብል ይኽእል እዩ። ወይ ብዝኾነ ሞቲቬት ኮይኑ ከምኡ ክብል ይኽእል እዩ። ግን ከምኡ ኣይኮነን ክኸውን ዘለዎ። ምኽንያቱ እቲ ሰዓታት ኣዝዩ ገፊሕ እሞ ከዓ ቅድሚ ሕጂ ገይርዎ ዘይፈልጥ ነገር ስለ ዝኾነ ናይ ዘይምግባር ዘለዎ ዕድል ኣዝዩ ሰፊሕ እዩ። ብኡ መጠን ድሕር ዘይገይርዎ ከዓ እቲ ኣብ ነብሱ ዘለዎ እምነት እንዳጎደለ ክኸይድ፣ ኣነ ቃል ጥራይ ደኣ እምበር ተግባራዊ ኣይገብሮን እየ ክብል ክጅምር እዩ። ስለዚ ሰብ እዚ እንታይ ክገብር ዘለዎ? ድሕር ሰዓት 8 ኮይኑ ዝትስእ ንግሆ ካብ ፅባሕ ጀሚረ 7:30 ወይ ሰዓት 7 ክትስእ ኢሉ ነብሱ ቃል ክኣቱ ይኽእል እዩ። ምክንያቱ እዚ ብቐሊሉ ክገብሮ ዝኽእል ነገር እዩ። እዚ ነገር እዚ ንሓደ ወርሒ ብተደጋጋሚ ምስ ገበሮ ናብ ሰዓት 6 ክፀግዖ ይኽእል እዩ። ከምዚ እንዳበለ ከዓ ናብቲ ዝደለዮ ሰዓት ክመጦ ይኽእል እዩ። ካልኣይ ንጎ ተስኤ ካብ ፅባሕ ጀሚረ ንጎ ተስኤ ስፖርት ክጅምር እየ፣ 10 ማይል ክጎየ እየ፣ 5 ማይል ክጎየ እየ፣ ከይደ ኣብ ጂም ፅባሕ ክምዝገብ እየ ክብል ይኽእል እዩ። እዚ እውን ከምቲ ዓንተወይ ዝበልናዮ እዩ። ናይ ዘይክገብሮ ዘለዎ ዕድል ሰፊሕ እዩ። ምክንያቱ ቅድሚ ሕጂ ክንድዚ ዓይነት ማይል ጎዩ ዘይፈልጥ እንድሕር ኮይኑ 10 ማይል ክጎይ ኣዝዩ ከሸግሮ እዩ። ወይ ምናልባት ሓንቲ መዓልቲ ክገብራ እዩ፣ ድሕሪኡ ግን ናብኣ ገፁ ዘይክምለስ ይኽእል እዩ። ናብኣ ገፁ እውን ኣይክምለስን እዩ። ከምኡ ካብ ምግባር ግን እንታይ ክገብር ይኽእል ይመሲልኩም? ጽባሕ ሰዓት 8 እየ ዝትስእ ነይረ፣ ካብ ጽባሕ ጀሚረ፣ ኩሉ ግዜ ሰዓት 8 እየ ዝትስእ ነይረ፣ ካብ ጽባሕ ጀሚረ ግን 7:30 ክትስእ እየ፣ ፍርቂ ሰዓት ከኣ ዎክ ክገብር እየ ክብል ይኽእል እዩ። እዚ ቀሊል ነገር እዩ፣ ንነብሱ ክገብራ ይኽእል እዩ። ሕጂ እቲ ተግባር ጥራይ ኣይኮንናን ክንሪኦ ዘለና፣ እቲ ኣብ ውሽጥና ዝሓድር ዘሎ ርእሰ ተኣማንነት ኢና ከተስተውዕሉ ዝደሊ ዘለኹ። ሰብ እዚ ንጎ ተሲኡ ስፖርት ምስራሕ፣ ኦፍ ኮርስ ስፖርት ምስራሕ ጽቡቕ እዩ ንነብስና፣ ግን ስፖርት ምስራሕ ሓደ ጥቕሚ እዩ። እቲ ዝበሎ ተግባራዊ ምግባር ከዓ ካልኣይ ጥቕሚ እዩ። ስለዚ ንጎ ተሲኡ ፍርቂ ሰዓት ዎክ ብምግባር ንነብሱ ከለማምዳ ክእል እዩ። ደሓር ሓደ ወርሒ ከምኡ እንዳገበረ ምስ ከደ ፍርቂ ሰዓት ክጎየ እየ ከዓ ክብል ይኽእል እዩ። እታ ፍርቂ ሰዓት ዝነበረት ሰዓት ክጎየ እንዳበለ እንዳመሓየሾ ክኸይድ ይኽእል እዩ። ምክንያቱ ሓደ ሰብ መፅናዕቲ ከም ዝብሎ ገለገለ መፅናዕትታት 21 መዓልቲ፣ ገለገለ 27 መዓልቲ የድልዮ። ከም ልምዲ ኮይኑ ኣብ ውሽጡ ከም ባህሪ ኮይኑ ምስ ነብሱ ክወሃሃድ ይብሎ። ግን ደሓን ንሕና ወርሒ ንበሎ። ሓንቲ ነገር እታ ንደልያ ቃል ዝኣተናያ ንእሽተይ ነገር ዓወት ወይ ከዓ እቲ ዓብይ ነገር ክንጭብጦ ንደሊ ነገር ብንኣሽቱ ነገራት እዩ ዝመፅእ። ዝበዝሐ ሰብ ኣብዚ እዩ ዝታለል ወይ ኣብዚ እዩ ዝሽወድ። ገለገለ ሰብ ዓቢ ነገር ውፅኢት ስለ ዝደሊ ዘሎ ዓቢ ነገር ክገብር ዘለዎ ይመስሎ። ግን ከምኡ ይኮነን። ናይ ዓወት ሚስጥር ኣብቶም ንኣሽቱ ነገራት እዩ ዘሎ። ዓወት ማለት ንኣሽቱ ነገራት ብተደጋጋሚ ምግባር ማለት እዩ። ዓወት ማለት እኩብ ናይቶም ንኣሽቱ ነገራት ውፅኢት ማለት እዩ። ስለዚ ድማ እዩ እዚ ሰብ ነዞም ንኣሽቱ ነገራት ሸለል ስለ ዝብሎም እዩ እቲ ዝደልዮ ውፅኢት ዘይረክብ። ብእንግሊሽ እንታይ ይብልዎ መሲልኩም? "Don't cut the corner" ይብልዎ። እቶም ኮርነርስ ኣይትቑረጾም። ሰብ ብዙሕ ግዜ እቶም ንኣሽቱ ነገራት ሸለል ስለ ዝብሎም ነቲ ኮርነር፣ ነቲ ንኣሽቱ እንዳቆረጸ፣ እንዳቆረጸ ንእሽተይ ነገር እዩ ዘትርፋ። ስለዚ ናብቶም ንኣሽቱ ንብሎም ስቴፓት ኢና ክንምለስ ዘለና። ብቐሊሉ እዚ ክነግረኩም ዝጸናሕኹም። ካልኣይ ርእሰ ተኣማንነትና ከዕብዮ ዝኽእል ንሕና እንዳዓበና ንኸይድ ከም ዘለና ርግጸኛታት ምዃን እዩ። እንድሕር እንዳዓበና ንኸይድ ከም ዘየለና ንፈልጥ ኣለና፣ ርእሰ ተኣማንነትና ክጎድል ናይ ግድን እዩ። ምክንያቱ ሓደ ሰብ ንኽዓቢ እዩ ተፈጢሩ። ፍጡራት ኣብዚ ምድሪ ዘለዉ ፍጡራት ብምሉኦም ምዕባይ ድሕሪ ጠጠው ኣቢሎም፣ ኦፍ ኮርስ መይቶም ኣለዉ ማለት እዩ። ተኽሊ፣ እንስሳ፣ ሰባት ብምሉእና እዞም ህይወት ዘለና እንድሕር ምዕባይ ኣቋሪፅና ሜትና ኣለና። ሜንታሊቲ ናህና ኸዓ ኣእምሮና ኸዓ ልክዕ ከምኡ እዩ። ኩሉ ግዜ ንዓቢ ከም ዘለና ርግፀኛታት ክንከውን ንኽእል ኢና። ሓደ ናይ ምዕባይ መገዲ ኸዓ መፅሓፍ ምንባብ እዩ። ስለዚ ሓደ ሰብ ካብ ፅባሕ ጀሚረ መፅሓፍ ከንብብ እየ ክብል ከሎ፣ ካብ ፅባሕ ጀሚረ እዛ መፅሓፍ እዚኣ ወዲኤያ ክሓድር እየ፣ እዛ መፅሓፍ እዚኣ ወዲኤያ ክውዕል እየ ድሕሪ ብል ኣሎ ኮይኑ፣ ናይ ዘይክገብሮ ዘለዎ ዕድል ኣዝዩ እንዳገፍሐ እዩ ዝመፅእ። ምናልባት ሓንቲ መፅሓፍ ክውድእ ይኽእል እዩ። ብድሕሪኡ ግን ናብቲ መፅሓፍ ዝበሃል ኣይምለስን እዩ። ምክንያቱ እዚ ቅድሚ ሕጂ ኣነ ዝገብሮ ዝነበርኩ ነገር ስለ ዝኾነ፣ ምናልባት ኣነ መፅሓፍ ክብል ከለኹ ካብ ንእሽተይ ጀሚረ መፅሓፍ ምንባብ ዝፈቱ፣ ገለ ዓይነት ዝነበርኩ ሰብ ከይመስለኩም። ኖ፣ ኣነ ከማይ መፅሓፍ ዝፀልእ ሰብ ኣይነበረን። ግን ምስ ዓበኹ እቲ ናይ መፅሓፍ ጥቕሚ ምስ ተረዳእኒ ቀስ ብቐስ ንነብሰይ ኣለማሚደያ ማለት እዩ። ሕጂ ግን ከይተረዳእኒ ናይ መፅሓፍ ፍቕሪ ክሕዘኒ ሓዲሩ ማለት እዩ። ስለዚ እንታይ እዩ ክገብር ዘለዎ ሓደ ሰብ መሲልኩም? ካብ ፅባሕ ጀሚረ መዓልታዊት ሓንቲ ፔጅ ከንብብ እየ ክብል ኣለዎ። ሓንቲ ፔጅ፣ ሓንቲ ፔጅ ምናልባት ውሕድቲ ክትመስለና ትኽእል እያ፣ ግን ክልተ ጥቕሚ እዩ ዘለና። ሓንቲ ፔጅ ኣብ መዓልቲ ድሕር ኣንቢቡ፣ ኣትሊስት ገለ ነገር ኣንቢቡ ኣሎ፣ ንነብሱ ከዓ ናይ ምንባብ ልምዲ ከዓ የለማምድ ኣሎ። ሳልሳይ ከዓ ርእሰ ተኣማንነት ከዓ እንዳሕደረ መፅእ ኣሎ፣ ሓደ እንዳዓበየ ይመፅእ ኣሎ። ካልኣይ ከዓ እቲ ዝበሎ ቃል ከዓ ተግባራዊ እንዳገበሮ ይመፅእ ኣሎ ማለት እዩ። ስለዚ ናይ ሎማዓንቲ ኣርእስትና እዚኣ እያ ነይራ። ቀለልቲ ፕሪንሲፕላት፣ እዚአን ቀለልቲ ፕሪንሲፕላት እንድሕር ጌርኩመን ምስ ግዜ እቲ ርእሰ ተኣማንነት ክመፅእ ክትርእይዎ ኢኹም። ምናልባት ርእሰ ተኣማንነት ኦቨርናይት ወይ ከዓ ዝኾነ ማጂክ ስዊች ድሕር ትፅበዩ ኣለኹም ኮንኩም ፍፁም እዚ ጌጋ እዩ። ዝኾነ ነገር ብኦቨርናይት ወይ ከዓ ኣብ ሓደ ለይቲ ዝመፅእ ነገር የለን። ኩሉ ፕሮሰስ እዩ። እቲ ንደልዮ ዓወት ክመፅእ ድሕር ኮይኑ ኣብቲ ዓወት ኣይኮንናን ከነድህብ ዘለና፣ ኣብቲ ፕሮሰስ ኢና ከነድህብ ዘለና። ነቲ ፕሮሰስ ኢና ኢንጆይ ክንገብሮ ዘለና። ስለዚ እዚአን፣ ኣቐዲመ ዝነገርኩኹም ንኹልና ክጠቕማናን ክሕግዛናን ይኽእላ እየን። ተግባራዊ ንግበረን፣ ኣብ ህይወትና ከዓ ለውጢ ክንርኢ ኣለና። ስለዚ ናይ ሎማዓንቲ መደበይ እዚኣ እያ ነይራ። ምናልባት እዛ ቪድዮ እዚኣ ሓጋዚትን ጠቓሚትን እያ ኢልኩም ድሕር ሓሲብኩም ሼር ክትገብሩዋ ይዕድመኩም። ከምቲ ዓንተወይ ዝበልኮ ሳብስክራይብ ምግባርኩም ኣይትረስዑ፣ ላይክ ባተን ምጽቃጥ ከኣ ኣይትረስዑ። ምክንያቱ ላይክ ባተን እንታይ እዩ ዝሕግዞ ንቪድዮ? ሰባት ላይክ ክገብሩ ከለዉ እቲ ኣልጎሪዝም ናይ ዩቲዩብ፣ ኦኬ፣ እዛ ቪድዮ እዚኣ ሰባት ፈትዮም ኣለዉ ማለት ኢሉ ናብ ብዙሓት ሰባት እዩ ዝዝርግሓ ማለት እዩ። ስለዚ ንብዙሓት ሰባት ምእንቲ ክጠቅም፣ ላይክ ክትገብሩ ይዕድመኩም። ኣብ ቀጻላይ ይራኸበና። ዕዉታት ሰባት ብሓንሳብ፣ let's go! ንስኻ ብሉጽ ኢኻ፣ ንስኺ ብልጽቲ ኢኺ፣ ሎሚ ብልጽቲ እያ፣ ንሕና ብሉጻት ኢና። ምኽንያቱ ንሕና ብኣምሳል ፈጣሪ ዝተፈጠርና ብሉጻት ሰባት እምበር እንስሳ ኣይኮናን። ዝመጸ ተመጸ ኣይሰዓርን፣ ዘጋጠመ ተጋጠመ ተስፋ ኣይቆርጽን። ንኹሉ ስዒረ ኣብ ዓወት ክበጽሕ እየ። ምኽንያቱ ፈጣሪ ኣብ ህይወተይ ክጥቀመሉ ካብ ዝኽእል ንላዕሊ ኣእምሮ ሂብኒ እዩ። ስለዚ ተራ ህይወት ተለማሚደ ኣይነብርን። ንዓይ ብሉጽ ህይወት ይግብኣኒ እዩ። ነዚ ኸኣ ዝኽፈል መስዋእቲ ብምሉኡ ክኸፍል ድሉው።